ባይቶ ሽማግለታት መኸተ ኤርትራውያን ነበርቲ ጀርመን ብ14 መስከረም ኣብ ከተማ ማንሃይም ካልኣይ ጉባኤኡ ከም ዘቃንዐ ዝገልጽ ዜናዊ ሓበሬታ ብመንገዲ መርበብ ሓበሬታ ሻባይት በጺሕና ኣሎ። ሃፍቶም ፍረዝጊ ንዘወሃዶ ትሕዝቶ ፍሮሚስ ፍጹም ከተቕርቦ እያ። ባይቶ ሽማግለታት መኸተ ኤርትራውያን ነበርቲ ጀርመን ንሓልዋ እዛ ሃገር ኣብ ትሕቲ ዝብል ቴማ ብ14 መስከረም ኣብ ከተማ ማንሃይም ካልኣይ ጉባኤኡ ኣቃኒዑ። ኣብቲ ካብ መላእ ጀርመን ተወኪሎም ዝመጹ ብርክት ዝበሉ ኤርትራውያን ኣባላት ሽማግለታት መኸተን ወከልቲ ሃገራውያን ውዳቤታትን ዝተረኽብዎ ጉባኤ፣ ኣምባሳደር ኤርትራ ኣብ ጀርመን ኣቶ ጴጥሮስ ጸጋይ ብዛዕባ ህሉው ኩነታት ሃገርን ተራ ዜጋታትን ኣመልኪቱ ሰፊሕ መግለጺ ኣቕሪቡ። ኣምባሳደር ጴጥሮስ ኣብ መግለጺኡ፣ ልኡላውነት ሃገር ንምውሓስን ልምዓታዊ መደባት ንምዕዋትን ዝካየድ ዘሎ ቃልሲ ብዘይተሳትፎ ሓፋሽ ክሰምር ከም ዘይክእል ብምዝኽኻር፣ ኣብ ልዕሊ ኤርትራ ዝተስገደደ እገዳን ቀጻሊ ተጻብኦታትን ሳላ ንጡፍን ውሁድን መኸተ ህዝቢ ኤርትራ ከም እተዳኸመ ገሊጹ። ኣብቲ ጉባኤ ባይቶ ሽማግለታት መኸተ ጀርመን ንንጥፈታት ፈጻሚት ሽማግለ መኸተ ድሕሪ ምግምጋም፣ ንዝቕጽል ናይ መኸተ ንጥፈታት እተዋህድ ብ50 ሚእታዊት መንእሰያት ዝቖመት ፈጻሚት ሽማግለ መሪጹ። ተጋባእቲ ኣብ መወዳእታ ኣንጻር ኤርትራ ንዘንቀዱ ተጻብኦታትን ዘይፍትሓዊ እገዳን ዝኹንን፣ ከምኡውን ድልውነቶም ንዝሓየለ መኸተን ምድንፋዕ ልምዓታዊ መደባትን ዘረጋግጽ ውሳነታትን ለበዋታትን ብምትሕልላፍ ጉባኤኦም ዛዚሞም።